تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، كما نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ስእላዊ መግለጺ ናይ ፍቕህ ዝብል ንነዊሕ ግዜ ዝጀመርናዮ፣ ሎሚ እውን ኢንሻ ኣላህ ክንቅጽል ኢና። እዚ ኣልፍቕህ ልሙሰወር ወይ ስእላዊ መግለጺ ናይ ፍቕሂ ኢልና እነቕርቦ፣ ነቲ ናይ ኣርካን ልእስላም ወልኢማን ንኹሉ ማለት ኣብዋብ ናይ ፍቕህ ዘሎ ዳርጋ ንኹሉ በጺሕናዮ፣ ወሊላሂ ልሓምድ ቢፈድሊላሂ ዓዘ ወጀል። ጠብዓን ኣርካን ልእስላም ብጀካ እታ ሸሃደቱ ኣን ላ ኢላሃ ኢለላህ ወኣና ሙሓመደ ረሱሉላህ፣ ካልኦት ዘለዋ ምስ ናይ ኣሕካም ናይ ፍቕሂ ይዝከራ ማለት እየን። ኢቃመ ሰላት፣ ኢታኡ ዘካ፣ ሰውሙ ረመዳን ወሓጁ ልበይት። ኣብቲ ናይ ስያም ረመዳን ምስኡ ዝተተሓሓዘ፣ ብፍላይ ድማኒ ምስ ናይ እዕቲካፍ ዝጀመርናዮ ዓብዪ ኣርእስቲ እዩ ማለት እዩ። ጠብዓን ኣልእዕቲካፍ ለሁ ኣሕካም፣ ኣሕካም ልእዕቲካፍ። እዚ እዕቲካፍ እዚ ከምቲ ኣብ ዝሓለፈ እውን ዝጠቐስናዮ፣ ሁዋ ልዙም ኣልመስጅድ ሊተፈሩቀ ልዕባዳ ኣው ልልዕባዳ፣ ምእንትን ኣብ ዒባዳ ጥራሕ ከተሕልፋ እታ ወሲንካያ ዘለኻ ግዜ ኣብ መስጊድ ኣቲኻ እዕቲካፍ ትገብር ማለት እዩ። ጠብዓን እዕቲካፍ ምስ ስያም ድዩ ድኸውን ወላ ብደይ ስያም እዩ ዝብል ኩሉ እቲ ኣሕካም ብዙሕ ጠቒስና ነርና ማለት እዩ። ዓላ ኩሊን እቲ ሃደፍ ናቱ፣ እቲ ሕክማ ናቱ እንታይ እዩ እንተ ደኣ ተባሂሉ፣ ካብዚ እዕቲካፍ እዚ ኣተፈሩቀ ልቀልብ፣ እቲ ልብኻ ብምሉኡ ካብ ናይ ኣዱንያ ወጺኻ ኣብ ናይ ኣኼራ ጥራሕ ቁርኣንካ ትቐርእ፣ ነዋፍል ተብዝሕ፣ ስጁድ ከም ድላይካ ነዊሕ ጌርካ ስጁድ ትገብር፣ ዱዓ ተብዝሕ። ሊኣኑ እቲ ዝበለጸ ግዜ ናይ ሓደ ወዲ ሰብ ምስ ረቢ ስብሓን ወተዓላ ዝራኸበሉ ስጁድ እዩ። ኣብ ስጁድ ኮይንካ ዱዓ ትገብር፣ ኣብ ርኩዕ ተንውሕ፣ ተዕዚም ኣላህ ዓዘ ወጀል። ነዚ ኩሉ እዚ ንክትገብር ካብቲ ዓብዪ ፋኢዳ እዕቲካፍ እዩ ማለት እዩ። ኢዘን እቲ ኣሕካም ናይ እዕቲካፍ ጠብዓን ከምቲ ኣብ ዝሓለፈ እውን ብስእሊ መግለጺ ጌርና ዝገለጽናዮ፣ ኣወለን ድኹል ኣልሙዕተክፍ፣ ፈዘሀበ ጅምሁር ኣልዑለማ ምንሁም ኣልኣኢመት ኣልኣርበዓ፣ ኩላቶም ኣኢመት ኣልኣርበዓ፣ ኢማም ኣቡ ሓኒፋ ወማሊክ ወሻፍዒ ወኣሕመድ ረሒመሁሙላህ፣ ኢላ ኣነ መን ኣራደ ኣን ያዕተኪፈ ኣልዓሽር ኣልኣዋኽር ምን ረመዳን ፈኢነሁ የድኹሉ ቀብለ ጉሩብ ኣሸምስ። እንተ ደኣ ሓደ ሰብ ኣብ ረመዳን እዕቲካፍ ክገብር ደልዩ፣ እዕቲካፍ ጠብዓን ነቢ ዓለይሂ ሰላቱ ወሰላም ኣብ ህይወቶም ደየቋርጽዎ ዝነበሩ፣ ካነ ያዕተኪፉ ፊ ረመዳን ኢለን ስትና ዓኢሻ፣ ኣብታ ናይ ቦታ ናይ እዕቲካፍ ኣትዮም 10 መዓልቲ ጸንሑ ነይሮም። ወሊዛሊክ እምበኣር ኣነስ 10 መዓልታት እተን ናይ ዓሽር ኣልኣዋኽር ደለዋ በቲ ለይለቱል ቀድር ተጋጠመኒ፣ በቲ ድማ ናይ ዒባዳይ ክገብር ኢልካ እንተ ደኣ ክትኣቱ ኮይንካ ኣብ መስጊድ ዒባዳ ንኽትገብር ኢልካ፣ እዕቲካፍ ክትገብር ኢልካ፣ ኩላቶም መዛህብ ጅምሁር ኣህልል ዕልም እንታይ ይብሉ ማለት እዮም? ቁሩብ ኣሸምስ ምን ለይለት 21፣ 20 ረመዳን ምስ ጸምካ፣ ጽባሕ 21 እዩ ክብል ከሎ፣ ለይለት 21 ንብላ ማለት እዩ። ጠብዓን እቲ ለይቲ ንቐትሪ እዩ ዘቐድሞ። ሕጂ ጽባሕ ጅምዓት እዩ እንተ ደኣ ተባሂሉ፣ ሎሚ እንታይ ኣለና ተኢሉና ሓደ ሰብ፣ ለይለት ልኸሚስ ንብሎ። እቲ ለይቲ ነቲ ቀትሪ ይቕድሞ እዩ ማለት እዩ። ነዓም። ኢዘን፣ እዕትካፍ ዝደሊ ሰብ 10 መዓልቲ እንተ ደኣ ደልዩ፣ 20 መዓልቲ ናይ ረመዳን ምስ ተጾመ፣ መበል 21 ናይ ረመዳን ደላ፣ ኣብታ 20 ረመዳን غروب الشمس፣ ጸሓይ ምስ ዓረበት፣ يدخل المسجد፣ ናብ መስጊድ ይኣቱ ማለት እዩ። ብድሕሪኡ እተን 10 መዓልቲ ይጸንሕ። ጠብዓን ነዚ መርትዖ ደሊል ድወስድዎ أن النبي صلى الله عليه وسلم كان يعتكف العشر الأواخر من رمضان። እተን 10 ናይ መጨረሻ ካብ ረመዳን ዝርከባ መዓልታት ኩለን ኣብ ኢዕቲካፍ ነቢ ዓለይሂ ሰላቱ ወሰላም የሕልፍወን ነይሮም። 10 ኢሉ። إذن وهذا يدل على أنه كان يعتكف الليالي لا الأيام، لأن العشر، يعني تتميز تميز الليالي. قال الله تعالى: وليال عشر، والعشر الأواخر تبدأ من ليلة 21. نعم. طبعا ክኣቱ እንተ ደኣ ኮይኑ ናብ መስጊድ ኢልና ليلة 21 ይኣቱ። እምበኣረይ عشر الأواخر ናይ ረመዳን እንተ ደኣ ይጸንሑ ኮይኖም ኩላ ግዜ እቲ ለይቲ ነቲ ቀትሪ ስለ ዝቕድሞ ካብታ መቕሪብ ዘላ ካብኣ ኢኻ ክትጅምር ደለካ። መቕሪብ ናይ ምንታይ? ናብ 21 ድውዕለሉ። فعلى هذا يدخل المسجد قبل غروب الشمس ليلة 21። ጸሓይ ከይዓረበት ከላ መስጊድ ትኣቱ ማለት እዩ። ليلة 21፣ ጽባሕ 21 ረመዳን ክንጸውም ኢና ክበሃል እንከሎ፣ ኣብኣ ሽዑ ኣቲኻ 10 መዓልቲ ትጸንሕ። ሕጂ 10 መዓልቲ ሙሉኣት ክኾናልካ እንተ ደኣ ኮይነን፣ ጸሓይ ቀቅድሚ ምዕራባ ትኣቱ፣ ጸሓይ ክትዓርብ ከላ ኣቲኻ ኣለኻ ኣብ መስጊድ። ኢዘን እዚኣ ليلة 21 ኣቲኻ ኣለኻ ማለት እዩ። በዚኦም جمهور أهل العلم፣ እዕትካፍ ዝገብር ሰብ ليلة 21 ይኣቱ ዝበሉ፣ ነቢ عليه الصلاة والسلام 10 መዓልቲ እዕትካፍ ይገብሩ ስለ ዝነበሩ ማለት እዩ። وقالوا إن من أعظم ما يقصد من الاعتكاف التماس ليلة القدر። ጠብዓን እዕትካፍ ዝገብር ሰብ ብፍላይ ኣብ ረመዳን እቲ ቀንዲ ዕላማ ወይ እቲ ቀንዲ ሃደፍ እንታይ እዩ? التماس ليلة القدر፣ ليلة القدر ንምርካብ ማለት እዩ። ليلة القدر خير من ألف شهر። 1000 ወርሒ እንተ ደኣ ኢልና፣ እንታይ ክንደይ ይኸውን ኣሎ እንተ ደኣ ኢልና፣ 83 ዓመት ዝኣክል ማለት እዩ። ሕጂ በዛ ሓንቲ ለይቲ ዒባዳ እናገበርካ እተሕልፋ ኣብ ለይለቱል ቀድር ስኒ፣ ልክዕ ከም 1000 ኣዋርሕ ዒባዳ ዝገብር ሰብ ንዕኡ ተርክቦ ኣለኻ ማለት እዩ። ጠብዓን ናይ እዕቲካፍ ኣላህ ስብሓነሁ ወተዓላ ንኡመት ሙሓመድ ብዙሕ ፈዳኢል ሂቡና። እቶም ቀደም ዝነበሩ ስኒ ዕድመ ናታቶም ነዊሕ እዩ ነይሩ። ዕድመ ናታቶም፣ 1000 ድጸንሑ፣ 800፣ 900 ዓመት ይጸንሑ ነይሮም። ዓጂብ እዩ። ምሽ ኣሎ እቲ ከምዚ ድዝክርዎ ቂሰስ፣ ሓንቲ ሰበይትስ ያዕኒ ትበኪ ነይራ። ሕጂ እንዳበኸየት፣ ብርቱዕ ብኽያት ምስ በኸየት፣ መላኢካ መጺኡ ይሓታ ማለት እዩ። እንታይ ኾንኪ ምስ በላ፣ ቆልዓ ሞይቱኒ፣ ንእሽተይ ሸባብ፣ ክንደይ ዕድሚኡ፣ ማ ኣድሪ 300 ዓመት ድያ ወላ 100 ዓመት ጸኒሑ፣ ገና ኣብ 300 ዓመቱስ ሞይቱ ኢላ ናይ ብሓቂ ሓዚና ማለት እዩ። ኢላ እማ ህዝቢ ክመጹ እዮም፣ ኣብቲ ናይ ኣኺረት ዘማን ክኸውን እንከሎ፣ ዕድመ ናታቶም ካብ 60 ክሳብ 100፣ 100 ድበጽሕ እውን ውሑድ እዩ ምስ በሉ፣ እንታይ ክትከውን እታ 100 ዓመት ደኣ ኢላ። ኣነ ኣብቲ ግዜ እቲ ተድህሉ ኢላ ኩላ ኣብ ስጁድ መሕለፍክዋ ነይረ፣ ወይ ድማ ኣብ ዒባዳ ናይ ረቢ ጥራሕ መሕለፍክዋ ኢላ። ነዓም፣ እቲ ዕድመ ክትሪኦ እንከለኻ፣ 100 ዓመት ስኒ ብዙሕ ኣይኮነን። ሰብ ድተቐበሩ ክንደይ እቲ ድበዝሕ፣ ያዕኒ፣ ክንደይ ኣሽሓት ዓመት ተቐቢሮም ኣለዉ ማለት እዮም ኣብ ቀብሪ ደሕለፍዎ። ኢዘን ናይ ኣኼራ፣ እቲ ተሕልፎ ንሱ እዩ እቲ ድበዝሕ ማለት እዩ። ወዱንያ ነሕልፋ ስኒ ውሕድቲ እያ ማለት እዩ። ሊዛሊክ ኣብ ለይለቱል ቀድር እንተ ደኣ ዒባዳ ትገብር ኣለኻ ኮይንካስ ኸይሩ ሚን ኣልፊ ሻህር ይኾነልካ ኣሎ ማለት እዩ። እምበኣረይ እዚ እዕቲካፍ እዚ ቀንዲ ዕላምኡ التماس ليلة القدر እዩ። وليلة 21 من ليالي الوتر في العشر الأواخر فيحتمل أن تكون ليلة القدر። እምበኣር እዕቲካፍ ክገብር እየ ተይልካ ለይለት 21፣ ጽባሕ 21 ንጾመሉ፣ እዛ ሎም መዓልቲ እዚኣ ዊትር ትኸውን ኣላ ማለት እዩ። ኣብተን ዊትር ዕለት 21፣ 23፣ 25፣ 27፣ 29 እዚኣተን ለያሊል ዊትር እየን ማለት እዩ። እምበኣረይ ኣብኣተን ንኽትረክብ እንተ ደኣ ኮይንካ፣ ጸሓይ ዕርብ ምስ በለት ናብ 21 ዝውዕለሉ ሽዑ ትኣቱ ማለት እዩ። ሙምኪን ሽዑ ለይለቱል ቀድር ክትከውን ትኽእል ማለት እዩ። ፈየንበቂ ኣን የኩነ ሙዕተኪፈን ፊሃ፣ ለይለቱል ቀድር ክትረክብ እንተ ደኣ ደሊኻ ካብ ለይለት 21 ክትጅምር ኣለካ ማለት እዩ። لكن روى البخاري ومسلم عن عائشة رضي الله عنها قالت: كان رسول الله صلى الله عليه وسلم إذا أراد أن يعتكف صلى الفجر ثم دخل معتكفه ድብል ድማ ኣሎ። ነቢ ዓለይሂ ሰላቱ ወሰላም ሲ እዕትካፍ እንተ ደኣ ክገብሩ ኮይኖም ስኒ ሰላት ልፈጅር ምስ ሰገዱ ኣብታ ናይ እዕትካፍ ድወሰንዋ ቦታ ኣብኣ ይኣትዉ ነይሮም። ጠብዓን፣ ደኸለ ሙዕተከፈሁ ክብሉና እንከለዉ እቲ መስጊድ እዩ። ኣብቲ መስጊድ ንእሽተይ ከምዚ ካብ ሰብ ክውል ተብሎም ከምዚ ብመጋርጃ ዓይነት ይገብሩ ነይሮም ማለት እዮም። ሕጂ ፈጅሪ ምስ ሰገዱስ ይኣትዉ ነይሮም ይብላ ስትና ዓኢሻ። وقد قال بظاهر هذا الحديث بعض السلف وأنه يدخل معتكفه بعد صلاة الفجر። በዛ ሓዲስ እዚኣ ሪኦም ድማ ገለ ዑለማ እንታይ ይብሉ? بعد صلاة الفجر፣ بعد صلاة الفجر ኢኻ ትጅምር እታ እዕትካፍ ናትካ ይብሉ ማለት እዮም። وقد أخذ علماء اللجنة الدائمة والشيخ ابن باز دخوله أي سبق مكثه في المسجد دخوله مكان الاعتكاف، لا، لأن قولها اعتكف نعم። ኢዘን እቲ ገለ ካብ ዑለማ እንታይ ድብሉ ኣለዉ? ፈጅሪ ምስ ሰገድካ ድብሉ ኣለዉ። ላኪን እታ ዝበለጸት መቕሪብ ናይ መበል 20 ረመዳን ምስ ጾምና ትኣትዋ ንሳ እታ ዝበለጸት ማለት እዩ። نعم. طيب، لكن أجاب الجمهور عن هذا الحديث بأحد جوابين. دخل معتكفه بعد صلاة الفجر ትብል ኣላ ናይ ስትና ዓኢሻ ሓዲስ። ነዚኣ እንታይ ይብሉ ዑለማ? أن النبي صلى الله عليه وسلم كان معتكفا قبل غروب الشمس. ነቢ ዓለይሂ ሰላቱ ወሰላም ጸሓይ ከይዓረበት ከላ እዮም እዕትካፍ ገይሮም። ولكنه لم يدخل المكان الخاص بالاعتكاف. بعد المغرب ወይ قبل المغرب ኣትዮም ኣለዉ መስጊድ። ላኪን ኣብታ ኸይማ ናቶም፣ ኣብታ ኣዳልዮማ ዘለዉ መጋረጃ ዓይነት፣ ላኪን ኣብኣ ግን بعد الفجر እዮም ኣትዮም ማለታ እዩ እምበሪ፣ ለይለት 21 ኣብ መስጊድ ኣለዉ ይብሉ። يدخل المكان بالاعتكاف إلا بعد صلاة الفجر፣ ድሕሪ ሰላት ልፈጅር ስለ ዝኣተዉ ብታ ቦትኦም እያ ስትና ዓኢሻ ከምኡ ኢላ ይብሉ። قال النووي: إذا أراد أن يعتكف صلى الفجر ثم دخل معتكفه. ሰላት ልፈጅር ስግድ መሰበለ ኣብታ እዕትካፍ ወሲንዋ ደሎ ቦታ ኣብኣ ይኣቱ ኢሎም። احتج به من يقول يبدأ بالاعتكاف من أول النهار. ሕጂ፣ ኢማም ነወዊ እውን እንታይ እዮም احتج به من يقول يبدأ بالاعتكاف من أول النهار ድበሉ ደሊል የምጽዋ። وبه قال الأوزاعي والثوري والليث في أحد قوليه، وقال مالك وأبو حنيفة والشافعي وأحمد يدخل فيه قبل غروب الشمس. ላኪን፣ المذاهب الأربعة እንታይ እዮም ድብሉ? قبل غروب الشمس ክትኣትዋ ኣለካ። طبعا ኣብታ 21 ትውዕለላ ማለት እዩ። نعم. إذا أراد اعتكاف شهر أو اعتكاف عشر، وأول الحديث على أنه دخل المعتكف وانقطع فيه وتخلى بنفسه بعد صلاة الصبح. እታ ናይ ስትና ዓኢሻ ሓዲስ፣ صلى معتكفه، دخل معتكفه بعد صلاة الفجر ትብል ደላ ኣብታ ቦታ ድወሰንዋ ናይ ምእታዊ ደኣ እምበሪ፣ እታ እዕትካፍ ግን ድጀመርዋ بعد صلاة المغرب እያ ኢሎም ታእዊል ይገብሩሉ ማለት እዮም። نعم. لا أن ذلك وقت ابتداء الاعتكاف. እታ ድጅምሩላ እዕትካፍ بعد صلاة الفجر ማለት ኣይኮነትን። بل كان من قبل الغروب معتكفا. ቅድሚ ጸሓይ ከይዓረበት ከላ እዕትካፍ ጀሚሮም ኣለዉ። لابثا في جملة المسجد، يعني جالسا أو ኣብ መስጊድ ሲ ኣትዮም ኮፍ ኢሎም ነይሮም እዮም። ፈለማ ሰለ ሱቡሕ እንፈረዳ፣ ሰላት ፈጅር ምስ ሰገዱ ግን እንፊራድ ገይሮም። ሊኣኑ ሕጂ እውን ኣብ ገለ ገለ ዓበይቲ መሳጊድ ኣብ ገለ ዓድታት እንታይ ይገብሩ ማለት እዮም? ልክዕ ከምዚ ነናእሽቱ ብጣውላ ዝተሰርሐ ምስ መፍታሕ ዘለዎ ኣብኣ ነናቱ ሰብ ይኣቱ ማለት እዩ። ምኽንያቱ ሓታ ዝሓልፍ ሰብ ወይ ዝኾነ ነገር ደሻቕለካ የብልካን። ኣብኣ ኮንካ ቁርኣን ክታብካ ሒዝካ ትቐርእ፣ ከምኡ ድማ ሰላትካ ሱና ትሰግድ፣ ኣብቲ ወቕቲ ናሂ ዘይብሉ ማለት እዩ። ፀሓይ ክትበርቕ ከላ፣ ፀሓይ ክትዓረብ ከላ፣ ኣብ ከቢድ ሰማ ኣብ ማእከል ክትከውን ከላ ፀሓይ ዘይስገደሉ ግዜታት ኣሎ። ኣብቲ ካሊእ ግን ነዋፍል መፍቱሕ ዝኾነ ግን ንክትሰግድ ፍልይ ዝበለት ቦታ ክትህልወካ ከላ ንስኣታ ድበለጸት ማለት እዩ። ስለዚ ነቢ ዓለይሂ ሰላቱ ወሰላም ደኸላ ሙዕተከፈሁ ክብሉ ከለዉ ከምዚ ኸይማ ዓይነት ንእሽተይ ተንዳ ይሰርሑ ነይሮም ማለት እዮም። ሓታ ሓደ እዋን ነቢ ዓለይሂ ሰላቱ ወሰላም ከምኣ ገይሮም ኣብታ መስጊድ ሰሪሖምሎም ሰሓባ ኣብኣ ኣትዮም። ደሓር ርኢ ተበሉ ኩለን እተን ኣንስቶም ድማኒ ከከምኡ ገይረን ድማኒ ኣረድነ ልኸይር ኢሎም፣ ንኸይር ደልየን ደን መፅየን ደለዋ ኢሎም ነቢ ዓለይሂ ሰላቱ ወሰላም። ሕጂ እንታይ እዩ እቲ እዕትካፍ ድገብር ሰብ ፍልይ ዝበለት ቦታ፣ ሰብ እንዳመፀ ዘዕለካ ደፃውተካ ተኮይኑ እቲ ግዜ ድደለኻዮ ናይ ቅራኣት ቁርኣን ድዩ ናይ ዒባዳ ድዩ ይጎድል ኣሎ ማለት እዩ። ንኸምኡ ንኸየጋጥም ንእሽተይ መኸወሊት ግብር ኣቢልካ እዕትካፍ ክትገብር እቲ ዝበለፀ እዩ ማለት እዩ። ነዓም። ከምኡ ድማኒ ካብቲ ደኸላ ሙዕተከፈሁ ባዕድ ሰላት ልፈጅር ድብል ንዕኡ እውን መልሲ ክብሉ ከለዉ እንታይ ይብሉ? ኣጃበ ብሂ ልቃዲ ኣቡ ያዕላ ሚን ልሓናቢላ ብሓምሊ ልሓዲት ዓላ ኣነሁ ካነ ሰለላሁ ዓለይሂ ወሰለም የፍዓሉ ዛሊካ ፊ የውሚ ال20። ገሊኦም ድማኒ ኣብታ 19 ተፀይሙ 20 ክንኣቱ እንከለና ኣብታ ናይ መበል 20 ዘላ መዓልቲ ባዕድ ሰላት ልፈጅር ካብኣ እዮም ድጅምሩ ነይሮም ድበሉ ዑለማ እውን ኣለዉ ይብሉ። وهذا الجواب هو الذي يفيده النظر فهو أولى وبالاعتماد أحرى። ምክንያቱ እንታይ እዩ ኩሉ ኣብ መንጎ እቶም ዑለማ ነታ ሓዲስ እቲኣ ከምዚ ማለት እዩ እናበሉ ድገልፅዋ ደለዉ 10 መዓልቲ ክኾነልካ እንተ ደኣ ኮይኑ ባዕድ ሰላት ልመቕሪብ ክትኣትዋ ኣለካ። ከምኡ ድማኒ ለይለት 21 ስለ ዝኾነ ድማኒ እታ ለይለት ልቀድር ድማኒ ምናልባሽ ኣብ መበል 21 እውን ክትከውን ስለ ትኽእል፣ ስለዚ ፈጅሪ እንድሕር ሰጊድካ እታ ናይ ለይለት ልቀድር ትሓልፈካ ኣላ ማለት እዩ። ኢዘን፣ ምእታው ናትካ ናይ እዕትካፍ ናትካ ለይለት 21 ናብ 21 ንወዕለሉ ክኸውን ኣለዎ ይብሉ ማለት እዮም። ሸኽ እብኑ ዑሰይሚን ኣብ ፈታወ ስያም እንታይ ይብሉ? መታ የብተዲኡ ኣልእዕትካፍ፣ መዓስ እዩ ድጅመር እዕትካፍ ምስ በሉ፣ ፈኣጃብ ጅምሁር ኣህል ልዕልም ዓላ ኣነ ኢብትዳእ ኣልእዕትካፍ ሚን ለይለት 21 ላ ሚን ፈጅር 21 ኢሎም። ተን መብዛሕቶም ጅምሁር ኣህል ልዕልም ብፍላይ መዛህብ ልኣርበዓ ደለዎ እንታይ እዮም ድብሉ? ለይለት 21፣ 20 ረመዳን ምስ ጾምና ናብ 21 እንውዕለሉ ኣብታ ናይ መበል 20 ረመዳን ፀሓይ ዕርብ ክትብል ከላ ሸዓ እዮም ኣብ እዕትካፍ ድኣትዉ ነይሮም ይብሉ ማለት እዮም። وإن كان بعض العلماء ذهب إلى أن ابتداء الاعتكاف من فجر 21 مستدلا بحديث عائشة رضي الله عنها عند البخاري። نعم፣ እታ ድቐረእናያ ሓዲስ ናይ ኣብ ቡኻሪ ዘላ ናይ ስትና ዓኢሻ፣ ብኣ ድማኒ ገለ ዑለማ እንታይ ይብሉ? ፈጅሪ ምስ ሰገድካ ኢኻ ድብሉ ኣለዉ። ምኽንያቱ እቲ ሓዲስ ፈለማ ሰለ ሱብሓ ደኸላ ሙዕተከፈሁ ዝብል ስለ ዘሎ። ላኪን أجاب الجمهور عن ذلك بأن الرسول عليه الصلاة والسلام انفرد من الصباح عن الناس። ካብ ሰብ ደኣ እዮም ክውል ኢሎም ኣብታ ቦታ ዝኣትዉ ዘለዉ ማለት እዩ እምበር ብመቕሪቡ እዮም ነቢ ዓለይሂ ሰላቱ ወሰላም ኣትዮም ነይሮም ይብሉ። وأما نية الاعتكاف فهي من أول الليل لأن العشر الأواخر تبتدئ من غروب الشمس يوم 20። እታ መበል 20 መዓልቲ ጼምናያ ዝወዓልና ፀሓይ ዕርብ ምስ በለት ካብኣ 21 ስለ ንኣቱ ዘለና ካብ መቕሪብ ሽዑ ኢኻ እቲ እዕትካፍ ትጅምር ይብሉ ማለት እዮም። ነዓም። وقال أيضا እብን ዑሰይሚን ማለት እዩ፣ دخول المعتكف للعشر الأواخر يكون دخوله عند غروب الشمس من ليلة 21። ነዓም። ናብ መበል 21 ተውግሕ ደላ ሽዓ ኢኻ ትኣቱ። وذلك لأن ذلك الوقت دخول العشر الأواخر። ዓሽር ኣልኣዋኽር ናይ ረመዳን ካብ ለይለት 21 ስለ ድጅምር ሽዑ ኢኻ ትኣቱ ይብሉ። وهذا لا يعارضه حديث عائشة لأن ألفاظه مختلفة። ምኽንያቱ እቲ ስትና ዓኢሻ ፈጅሪ ሰጊዶም كان يدخل معتكفه ማለት ተፍሲር ኣለዎ። ንሱ ድማ ኣብታ ፍልይ ዝበለት ቦታኦም ይኣትዉ ነይሮም ማለት እዩ ደኣ እምበሪ እቲ እዕትካፍ ሽዑ ጀሚሮሞ ማለት ኣይኮነን። وهو ما رواه البخاري عن عائشة رضي الله عنها قالت كان رسول الله صلى الله عليه وسلم يعتكف في كل رمضان። ነቢ ዓለይሂ ሰላቱ ወሰላም ኩሉ ረመዳን ክመጽእ ከሎ እዕትካፍ ይገብሩ ነይሮም። وإذا صلى الغداة دخل مكانه፣ الغداة الفجر ማለት እዩ። ሰላት الفجر ምስ ሰገዱ ድማኒ ይኣትዉ ነይሮም። الذي اعتكف فيه፣ ኣብታ እዕትካፍ ዝወሰኑላ ቦታ ኣብኣ ይብሕቱ ነይሮም ማለት እዩ። فقولها وإذا صلى الغداة دخل مكانه الذي اعتكف فيه يقتضي أنه سبق مكثه። ሕጂ እዚ እንታይ እዩ ዘረድኣና? ኣዳልዮም ኣለዉ ቦታ ካብ መቕሪብ ማለት እዩ። ዳሕራይ ኣልዕሻ ሰጊዶም ሰላት ሌል ምስ ሰሓባ ኮይኖም ድዩ ወይ ንበይኖም ኮይኑ ድዩ ሰጊዶም፣ ድሓር ሰላት ልፈጅር ምስ ተሰገደ ብድሕሪኡ እታ ቦታኦም ይኣትዉ ነይሮም፣ ኣዳልዮሞ ስለ ዝጸንሑ ማለት እዩ። ነዓም። ثانيا وأما خروجه፣ ካሊእ ካብቲ ዑለማ ዝጠቕስዎ ምስ ናይ እዕትካፍ ምእታው ስኒ ኩሉ በቲ ናይ ጅምሁር ኣህል ልዕልም ክንሪኦ ዝጸናሕና ማለት እዩ። ለይለት 21፣ 20 መዓልቲ ምስ ተጾመ፣ ጽባሕ 21 ንጾመላ፣ ሽዓ መቕሪብ ይኣትዉ ነይሮም ዝብል፣ ንሱ በቲ ጅምሁር ኣህል ልዕልም ዝበልዎ ርኢና። መዓስ ከ ይወጹ ነይሮም? እተን 10 መዓልትስ መዓስ እያ ተማመን ካምል ትኸውን ከ ንዝብል ድማኒ፣ فإنه يخرج إذا غربت الشمس፣ ጸሓይ ምስ ዓረበት ይወጹ ነይሮም። መዓሰይ ጸሓይ ምስ ዓረበት? من آخر يوم من أيام رمضان። ረመዳን ተወዲኡ ጽባሕ ዒድ እዩ ምስ ተባሃለ፣ بعد الغروب خلاص ጽባሕ ዒድ ኮይኑ ኣሎ፣ እዕላን ተገይሩ ኣሎ። ኢዘን ሸዓኣ ይወጹ ነይሮም። سئل الشيخ ابن عثيمين رحمة الله عليه متى يخرج المعتكف من اعتكافه أبعد غروب الشمس ليلة العيد أم بعد فجر يوم العيد؟ ሰላት ልዒድ ድስገደላ መዓልቲ ፈጅሪ ምስ ሰገዱ ሽዑ ዲኻ ትወጽእሲ ወላ ኻላስ ጸሓይ ምስ ዓረበት ጽባሕ ዒድ እዩ ምስ እንተ ደኣ ተባሂሉ፣ ጠብዓን ሰላት ተራዊሕ እውን ኣብ መሳጊድ ኣይስገድን እዩ። ሽዑ ዲኻ ትወጽእ ወላ የውም ልዒድ ሰላት ልፈጅር ሰጊድካ ዝብል፣ فأجاب يخرج المعتكف من اعتكافه إذا انتهى رمضان። ረመዳን እንተ ደኣ ተወዲኡ ይወጽእ ካብቲ እዕትካፍ ናቱ ኢሎም። وينتهي رمضان፣ ረመዳን ከ መዓስ ይውዳእ? بغروب شمس ليلة العيد። ለይለት ልዒድ ጽባሕ ዒድ ክበሃል እንከሎ፣ እዕላን እንተ ደኣ ተገይሩ ረመዳን ተወዲኡ ማለት እዩ። ኢዘን ረመዳን እንተ ደኣ ተወዲኡ ሽዑ ክትወጽእ ትኽእል ኢኻ፣ እተን 10 ብኡ ይትምማልካ ማለት እዩ። وتنتهي مدة اعتكاف عشر رمضان بغروب الشمس آخر يوم منه። ነዓም። ኣኸር እታ መጨረሻ ጼምናላ ዝወዓልና ጽባሕ ረመዳን እዩ ምስ ተባሃለ፣ ሽዕኡ እታ ቁሩብ፣ ጽባሕ ዒድ እዩ ምስ ተባሃለ፣ ቁሩብ ኣሸምስ ጸሓይ እውን ዓሪባ ኣላ። በዚ ኣኽር ዮም ናይ ረመዳን ስለ ዝኾነ ሽዑ ክትወጽእ ትኽእል ኢኻ ብሉ። وإذا اختار البقاء حتى يصلي الفجر ويخرج من معتكفه إلى صلاة العيد فلا بأس። ላ ኣነ መቕሪብ ኣዚኑ ኣሎ፣ ጽባሕ ዒድ እዩ ተባሂሉ ኣሎ፣ ደሓን ክሳብ ኣልዕሻ ክሰግድ እየ፣ መሊሰ እውን ፈጅሪ ክሰግድ እየ፣ ፈጅረይ ሰጊደ ናብቲ ቦታ ናይ ሰላት ዝስገደሉ ኣብኡ ተኸይድ፣ ብኡ ገይረ እየ ዝኸይድ ተይሉ ድማኒ፣ فقد استحب ዛሊካ ባዕዱ ሰለፍ፣ ገለ ካብ ዑለማ ናይ ሰለፍ እውን እዚ ፍቱው እዩ ዝበልዎ ኣለዉ ማለት እዮም። ላኪን እታ ምልእቲ እያ እውን ፀሓይ ምስ ዓረበት ፅባሕ ዒድ እዩ እንተ ደኣ ተባሂሉ እንተ ደኣ ወፂኻ እውን እኹል እዩ ማለት እዩ። ነዓም። قال الإمام مالك رحمة الله عليه، إنه رأى بعض أهل العلم إذا اعتكفوا العشر الأواخر من رمضان لا يرجعون إلى أهليهم حتى يشهدوا الفطر مع الناس. ኢማም ማሊክ እውን እንታይ ኢሎም? እቶም እዕትካፍ ድገብሩ ሰባት لا يرجعون إلى أهلهم፣ ናብ ቤተሰቦም ኣይምለሱን እዮም፣ حتى يشهدوا الفطر، يعني مع الناس፣ ሰላት ልዒድ ምስ ሰቦም ምስ ሰገዱ፣ ሰላት ልዒድ ሰጊዶም ብኡ ገይሮም ናብ ስድርኦም ይኸዱ ነይሮም። قال مالك وبلغني ذلك عن أهل الفضل الذين مضوا وهذا أحب ما سمعت إلي في ذلك. ድበጽሓኒ ኣሎ። ጠብዓን ኢማም ዳሩል ሂጅራ ይበሃሉ፣ ኣብ መዲና እዮም ነይሮም። ኣብ መዲና ብዙሓት ዓበይቲ ኣህልል ፈድል ድኾኑ፣ ከምኡ እውን ነቶም ሰሓባ ዝረኣዩ እዮም። ካብኣቶም ድበጽሓኒ ኣህልል ፈድል፣ ረቢ ዝሃቦም እዕትካፍ ድገብሩ፣ ዒባዳ ዘሕልፉ ዝነበሩ፣ እንታይ እዮም ዝገብሩ ነይሮም? الذين مضوا وهذا أحب ما سمعت إلي في ذلك። እንታይ እዮም ድገብሩ ነይሮም? ሰላት ልዒድ ምስ ተሰገደ ብድሕሪኡ እዮም ናብ ስድርኦም ድምለሱ ነይሮም ኢሎም። حتى يشهدوا الفطر مع الناس። ሰላት ዒድ ሰጊዶም ብድሕሪኡ ናብ ቦትኦም ይምለሱ ነይሮም ወይ ናብ ስድርኦም ይኸዱ ዝብል ኣብ መጅሙዕ ናይ ኢማም ነወዊ ኣሎ። ኢዘን ሰላት ልዒድ ምስ ተሰገደ ብድሕሪኡ ተኸድካ እዚ እቲ ዝበለጸ እዩ። ኣይ ጽባሕ ዒድ እዩ ምስ ተባሃለ ንገዛትኻ ተኸድካ እውን እቲ እዕትካፍ ናትካ ሙሉእ እዩ ዝኸውን ደሎ ማለት እዩ። وقال النووي، ኢማም ነወዊ رحمة الله عليه እንታይ ይብሉ? قال الشافعي والأصحاب، ኢማም ሻፍዒ وأصحابه ومن أراد الاقتداء بالنبي صلى الله عليه وسلم، ንረሱል عليه الصلاة والسلام ክኽተል ዝደሊ في الاعتكاف العشر الأواخر من رمضان፣ ኣነ 10 መዓልቲ እዕትካፍ ናይ ረመዳን ክገብር እየ ዝበለ እሞ ንረሱል عليه الصلاة والسلام ክኽተል ድደለየ፣ فينبغي أن يدخل المسجد قبل غروب الشمس ليلة 21 منه። 20 መዓልቲ ምስ ተጾመ ናብ 21 ዘውግሓሉ ሸዓኣ ኣብ መስጊድ ይኣቱ ኢሎም። لكي لا يفوته شيء منه፣ ገለ ካብ ናይ ዓሽር الأواخر ምእንቲ ከይሓልፎ። ويخرج፣ መዓስ ከኒ ይወፅእ? بعد غروب الشمس ليلة العيد። ليلة العيد ፀሓይ ዕርብ ምስ በለት፣ ጽባሕ ዒድ እዩ ምስ ተባሃለ ካብ መስጊድ ይወፅእ። سواء تم الشهر أو نقص። ጠብዓን ሓንሳብ ሓንሳብ 29 ትኸውን እታ ረመዳን፣ ሓንሳብ ሓንሳብ ድማ 30 ትኸውን። ወላ 30 ትኹን ወላ እውን 29 ትኹን፣ يخرج بعد غروب الشمس፣ ፀሓይ ምስ ዓረበት ይወፅእ ኢሎም። إن شاء الله እዚ ብዝያዳ ድማ ተሪፉና ዘሎ ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. والله أعلم. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.